ሰላም ተኸታተልቲ ሲኒማ መሞና፣ ንሎሚ ድርን ማግን ዝተብሃለ ናይ ቱርክ ድራማ ሒዝናልኩም መጺና ኣለና። እቲ ድራማ እንትጅምር ዓሊሙ ዝትኩስ መሳርሒ ዘቀባበለ ሰብ ብምርኣይ እዩ። በቲ መሳርሒ ይርእያ ዝነበረት ጓል ድማ ዶክተር እያ ነይራ። ድሕሪ እዚ እቲ መሳርሒ ኣቀባቢሉ ዘሎ ስብኣይ ነቲ ጥይት ብምትኳስ ቀቅድሚ እታ ዶክተር ይኸይድ ንዝነበረ ስብኣይ ወቕዖ። እታ ዶክተር ድማ ብድንጋጸ ነቲ ዝተወቕዐ ንምሕጋዝ ድንን በለት። እቲ ወቓዒ ድማ ብጎኖም ይሓልፍ እዩ ነይሩ። እዚ ጨካን ቀታሊ ፈርሓት እዩ ዝበሃል። ጣዕሚ ምልኩዕ እንትኸውን ቀታሊ ኣቦኡ ድሕሪ 12 ዓመታት ቀቲሉ ሕነኡ ድሕሪ ምፍዳዩ ዝጸልመተ ህይወት እዩ ዘሕልፍ ዘሎ። እታ ዶክተር ኣስሊ እያ ትበሃል። ኣስሊ ንፍዕቲ ዶክተር እያ። እዞም ክልተ ክራኸቡ ዘይክእሉ ንክራኸቡ ዝገበረ ኣጋጣሚ ድማ እዚ እዩ ነይሩ። ሓደ ካብቶም ኣባላት እቲ ማፍያ ዝኾነ ኩሉ ዝሰርሕዎ ገበን ዘጋልጽ መረዳእታ ዝሓዘ ኮምፒተር ሰረቐ። ፈርሓት ድማ ነቲ ካሕዳም ሰራቒ ኣሳዲዱ ንክሕዞ ትእዛዝ ሃቦ። ነቲ ሰራቒ ድሕሪ ምሓዙ ከወጻጽኦ እንትፍትን ናብ ምቅላስ ስለ ዝኣተው ፈርሓት ብጥይት ከብዱ ወቕዖ። ፈርሓት እውን እቲ ኮምፒተር ኣበይ ከም ዘሎ ከይፈለጠ ክመውት ኣይደለየን። በዚ ድማ እቶም ማፍያታት ነቲ ስብኣይ ትሕክሞ ጓል ዶክተር ኣዳለዩ። እታ ነቲ ስብኣይ ንምሕካም ዝተመደበት ዶክተር ስለ ዘሕማ ናብቲ ቦታ ኣስሊ ንክትኸይድ ሓተተታ። ኣስሊ እውን ሕራይ በለታ። ኣብ ውሽጢ እቲ ኣምቡላንስ ከም በረድ ዝዘሓለ ሰብ ኮፍ ኢሉ ረአየት። ሽዑ ድማ ደም ብክዳኑ ይፈስስ ከም ዘሎ ርእያ ናብኡ ተጸጊዓ ናቱ ቁስሊ ንምዕሻግ እንትትፍትን ሃንደበት እቲ መኪና እንትንገጫገጭ ኣብ እግሩ ኮፍ በለት። ፊት ንፊት ድማ ተፋጠጡ። ድሕሪ እዚ ብምትሳእ ይቕሬታ ሓተተቶ። ድሕሪ እዚ ነቲ ቁስሊ ብዘይ መደንዘዚ ባዕሉ ምስፋይ ጀመረ። ኣብ ገጹ ምንም ዓይነት ስምዒት ሕማም ኣይረአይን ነይሩ። በቲ ኩነታት ኣስሊ ዋላ እኳ እንተደንገጸት ምንም ኣይበለትን። ኣብቲ ቦታ እንትበጽሑ ድማ ንኣስሊ ዝተዛረባ ሓደጋ መኪና ከም ዝኾነን ይኹን ደኣ እምበር እቲ ሓደጋ ከብዱ ብጥይት ዝተወቕዐ ሰብ እዩ ረኺባ። እቲ ኩነታት ትክክል ከም ዘይኮነን ክትሕክሞ ከም ዘይትኽእልን ተዛሪባቶም ዋላ እኳ እንተወጸት እቲ ኣምቡላንስ ግና ኸይዱ እዩ ነይሩ። ሽዑ ድማ ናብ ፖሊስ ከም ትድውልን ሓዋ ድማ ፖሊስ ከም ዝኾነ ዓው ኢላ ተዛረበቶ። ፈርሓት እውን እታ ዝተመደበት ዶክተር ከም ዘይኮነት ምፍላጥ ከኣለ። እቲ ስብኣይ ክመውት ስለ ዘይብሉ ከም ገለ ገይሩ ኣስሊ ክትጸንሕ ምግባር ኣገዳሲ እዩ። በዚ ድማ እቲ ዝተወቕዐ ስብኣይ ኣቦኡ ከም ዝኾነ ብምሕሻው ንክትሓዝነሉ ለመና። ኣቦኣ ኣብ ንእስነታ ብሞት ዝሰኣነት ኣስሊ ብጣዕሚ ስለ ዝሓዘነት ንምሕካም ተስማዕምዐት። ድሕሪ ሰዓታት እቲ መጥባሕቲ ምስ ተዛዘመ ብጣዕሚ ስለ ዝደኸመት ኣስሊ ንባዕላ ንምምዕርራይ ናብ መስታወት ብምኻድ ኣኪባቶ ዝነበረት ጸጉራ ፈቲሓ ሰደደቶ። ድሕሪ እዚ ድማ ቁልፊ ሸሚዛ ብምፍታሕ ኢዳ ድማ ብማይ ኣርሒሳ ሰውነታ ምጽርራግ ጀመረት። እዚ ኩሉ ክትገብር ከላ ድማ ፈርሓት ጠጠው ኢሉ ይርእያ እዩ ነይሩ። ኣስሊ ምስ ረአየቶ ድማ ደንገጸት። እቲ ጥይት ካብ ሰውነቱ ወጺኡ ድዩ ኢሉ ሓተታ። ንሳ ድማ እናረእኻኒ ኢኻ ነይርካ ኢላ ተዛረበቶ። ንሱ ድማ ክንድዚ ዝኣክል ቆንጆ ዲኺ? ንምንታይ ኢለ እየ ዝርእየኪ ኢሉ መለሰላ። ድሕሪ እዚ ኣስሊ እቲ ስብኣይ ኣብ ጽቡቕ ኩነታት ከም ዘሎን ደም ከም ዘድልዮ ድማ ተዛረበቶ። ነቲ ስብኣይ ደም ድሕሪ ምሃባ ዓይነት ደም ፈርሓት AB ከም ዝኾነ ፈለጠት። ድሕሪ እዚ ናይ ኣቦ ደም O ኮይኑ ናይ ውላድ ደም AB ክኸውን ከም ዘይክእል ስለ ዝፈለጠት ኣቦኦይ እዩ ኢሉ ከም ዝሓሸዋ ፈለጠት። ድሕሪ እዚ ካብቲ ከባቢ ትሃድመሉ ኩነታት ምስ ረኸበት ጎያ ወጸት። ፈርሓት እውን ከም ዝሃደመት ምስ ፈለጠ ተኸቲልዋ ወጸ። ኣብ ታክሲ ኣትያ ስለ ዝነበረት ካብ ታክሲ ብግዲ ኣውጽኣ። ሽዑ ኣስሊ ናይ ብሓቂ ኣብ ጸገም ከም ዝኣተወትን ብቐሊሉ ድማ ከም ዘይገድፋ ተረድአት። ድሕሪ እዚ ኣፍራስ ናብ ዝሓድርሉ ቦታ ወሲዱ ኣእተዋ። ምስ ኣእተዋ ድማ ትፈትዎ መጽሓፍ ሃባ። ብኸመይ ትፈትዎ መጽሓፍ ከም ዝፈለጠ ተገረመት። ፈርሓት እውን ስልካ ይፍትሽ ከም ዝነበረ ተዛረባ። በዚ ብምንዳድ ነዚ ተግባሩ ዋጋ ከም ዝኸፍለሉ ተዛረበቶ። ንሱ እውን ዘወንጨፈቶ ኢዳ ኣስዲዱ ገዲፍዋ ኸደ። ፈርሓት ማሳጅ እናገበረ ጭንቀቱ ድሕሪ ምርግጋዕ ለይቲ ኣስሊ ናብ ዝደቀሰትሉ ኸደ። ኣስሊ እውን ከም ዝደቀሰት ኣምሲላ ኣጽቀጠት። ብጽባሒቱ ሓው ኣስሊ ብዛዕባ ኣሰሩ ዝጠፍአ ኣባል ድሕንነት ንምምርማር ናብቲ ቦታ መጸ። እቶም ሰባት እውን ቀልጢፎም ንፈርሓት ደዊሎም ኣፍልጥዎ። ፈርሓት እውን ናብቲ ቦታ ቀልጢፉ መጸ። ሓው ኣስሊ እውን ናብቲ መሕደሪ ኣፍራስ ከደ። ኣብቲ ቦታ ድማ ድምጺ ዝሰምዐ ስለ ዝመሰሎ እንታይ ከም ዝኾነ ንምጽራይ ንውሽጢ ኣተወ። ሓፍቱ ኣስሊ ኣብቲ ሓደ ክፍሊ ዋላ እኳ እንተተቖለፈት ምንም ድምጺ ስለ ዘየስምዐ ከይረአያ ተረፈ። ኣብቲ ቦታ ዝበጽሐ ፈርሓት እውን ክወጽእ ስለ ዝደለየ ኣብ በሪ ኮይኑ ጸውዖ። ምስ ጸውዖ ድማ ነቲ ማዕጾ ቀስ ኣቢሉ ዓጸዎ። ፈርሓት ኣብ ወንጀል ዓለም ብዙሕ ስለ ዝጸንሐ ብነገራት ኣይርበሽን። ሓው ኣስሊ እውን ኣብ ዘምጽኦ ዛዕባ ምንም ከይረኸበ ንፈርሓት ደጊሙ ከም ዝረኽቦ ተዛሪብዎ ኸደ። ምሸት ፈርሓት ንኣስሊ ትቕይሮ ክዳን ሒዙላ መጸ። ገዛ ኸይዱ ኣቑሑታ ከም ዝተንከፈላ ምስ ፈለጠት ከመይ ንኸትደፍረኒ እዩ ናብ ገዛይ ኣቲኻ ኣቑሑተይ ትነክእ ኢላ ተዛረበቶ። ንሱ ድማ ናብ ገዛ ምእታው ብዙሕ ከቢድ ከም ዘይኮነ ተዛረባ። ኣምላክ ክቐጽዐካ እዩ፣ ሕዚ ክዳነይ ክቕይር እየ፣ ውጸለይ ኢላ ጠርዐትሉ። ንሱ ድማ ኣይርእየክን ዘለኹ ኢሉ መለሰላ። ክዳን ምስ ቀየረት ኣገዲዱ ናብቲ ተሓካሚ ብምውሳድ ካብቲ ተሓካሚ ዝደልዮ መረዳእታ ስለ ዘሎ ንክዛረብ ንክትገብሮ ተዛረባ። ኣስሊ እውን እቲ ስብኣይ ንምዝራብ ዘኽእል መድሓኒት ነቲ ስብኣይ ናብ ሞት ዘብጽሖ ስለ ዝኾነ ሂሊናይ ኣይፈቐደላ ገዲፋቶ ኸደት። ፈርሓት ድማ ነቲ ሓላዊ ብጥይት ወቒዑ፣ ድሕሪኡ ድማ ክዛረብ ዘይትገብርዮ እንተኾይንኺ ርእሱ ኢለ ክቐትሎ እዩ ኢሉ ኣፈራርሓ። ኣስሊ እውን ብህይወት እቲ ስብኣይ ክትጭክን ኣይከኣለትን። እቲ ስብኣይ ክዛረብ ዋላ እኳ እንተገበረት፣ ንሱ ግና እቲ ኮምፒተር ኣበይ ከም ዘሎ ንፈርሓት ኣይተዛረበን። ሓላፊኦም ንክዛረብ ዋላ እኳ እንተንፈራርሖ ክዛረብ ግን ኣይከኣለን። ብንዴት ነቲ ተሓካሚ ቀተሎ። እቲ ኩነታት ተሓቢኣ ትርኢ ዝነበረት ኣስሊ ሰንቢዳ ጠርዐት። ፈርሓት እውን ጥርዓና ስለ ዝሰምዖ እናጎየ ተኸቲሉ ሓዛ። ሓላፊኦም እውን ኩሉ ነገር ስለ ዝረአየት ንፈርሓት ንክቐትላ ተዛረቦ። ፈርሓት እውን ናብ ዱር ወሰዳ። ምህዳም ዋላ እኳ እንተኸኣለት፣ ንዕኣ ምሓዝ ግን ቀሊል እዩ ነይሩ። ድሕሪኡ ሽጉጥ ኣውፅአ። ኣስሊ እውን ብፍርሓት ምሟት ከም ዘይትደሊ እናበኸየት ንከይቀትላ ለመነቶ። ኢዳ ኣብ ልቡ ብምቕማጥ ውቅዒት ልባ ጠጠው ንከየብል እናለመነቶ፣ ንሳ ድማ ጨካን ከም ዘይኮንኻ ብዝግባእ ተዓዚባ ኣለኹ በለቶ። ንሱ ድማ ክትርእይኒ ከለኺ ትብልዮ ኩሉ ዝኣምን ዓሻ ድየ ዝመስለኪ ኢሉ ንምትኳስ ኣጻብዕቱ ድሕሪ ምንቅስቓስ ሃንደበት ነቲ ሽጉጥ ዝሓዘ ኢዱ ኣውረዶ። ድሕሪኡ ድማ ብህይወት ምጽናሕ ተደሊኺ ምሳይ ክትምርዐዊ ኢኺ ኢሉ ተዛረባ። ቀጺሉ ድማ ንዓይ ተተመርዒኺ ማንም ኣይጎድአክን፣ ሞትኺ ኮነት ህይወትኪ ኣብ ኢደ እያ ዘላ በላ። ኣስሊ እውን ሰንቢዳ ዓይኒ ዓይኑ እናርአየቶ ደሪቓ ተረፈት። ክቡራት ተኸታተልቲ ሲኒማ መሞና፣ ከምዚኦም ዝኣመሰሉ ሰሓባይ ታሪክ ዘለዎም ተኸታተልቲ ናይ ቱርክ ፊልሚ በብእዋኑ ንክበጽሐኩም ቻናልና ሰብስክራይብ ብምግባር ስድራ ቤት ይኹኑ።